ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ናይ ዜና ሰዓትና ኣኺሉ ሎሚ ሰሉስ 28 ሕዳር ዝተዳለወ ትሕዝቶ ንፍልም ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ኣርእስታቱ ክፍልም። ሚኒስትሪ ትምህርቲ ገምጋም ወፍሪ ተምሃሮ ንልምዓት ኣካይዱ። ፌስቲቫል ማሕበረኮም ኤርትራውያን ነበርቲ ቀጠር ብልዑል ማዕርግ ተዛዚሙ። ኣብ ምምሕዳር ከባቢ መዝማ ሓዳስ ናይ ማእከላይን ካልኣይን ደረጃ ቤት ትምህርቲ ተሃኒጻ። ፕረዚደንት ኡሁሩ ኬንያታ ቃለ መሓላ ፈጺሙ። ኣሜሪካ ኣብ ዒራቕን ሶርያን ኣዋፊራቶ ዘላ ቁጽሪ ሰራዊት ካብቲ ክግለጽ ዝጸንሐ ከም ዝዓቢ ተሓቢሩ። እስራኤል ኣብ መራኽብ ውግእ ዝዋደድ ጸረ ሚሳይል ኣማዕቢላ። ዝርዝር ዜና። ኣብ ሃገርና ወፍሪ ተምሃሮ ንልምዓት ዓመታዊ እዩ ዝካየድ። ብፍላይ ኣብ ምዕቃብ ማይን ሓመድን ድማ ኣድማዒ ስራሓት እዩ ዝሰላሰል። ሚኒስትሪ ትምህርቲ ኣብዚ ዓመት እዚ ናይ ዝተተግበረ ንጥፈታት ገምጋም ሎሚ ኣካይዱ ኣሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ትምህርቲ ብ28 ሕዳር ኣብ ዘካየዶ ኣኼባ ኣብ 2017 ዝተተግበረ ወፍሪ ተምሃሮ ንልምዓት ገምጊሙ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መኽፈቲ ቃል፣ እቲ ርክብ ብቐንዱ ኣብ መስርሕ ናይቲ ወፍሪ ንዝረኣዩ ድኻማት ንምፍዋስን እወታዊ ሸነኻት ንምኹስኳስን ዝዓለመ ምዃኑ ጠቒሱ፣ እዚ ድማ ነቲ ኣብ ኣከባቢ እወታዊ ለውጢ ንምምጻእ ብተምሃሮ ዝካየድ ጻዕሪ ድርኺት ዝፈጥር ሓባራዊ መረዳእታ ከስርጽ ትጽቢት ከም ዝግበረሉ ገሊጹ። ኣብቲ ኣኼባ ኣብ ኩለን ዞባታት ኣብ ዝተሰላሰለ ወፍሪ ተምሃሮ ንልምዓት ዝነበረ ተሳትፎ ተምሃሮ፣ ቀረብ መሳርሕታት፣ ዘጋጠሙ ብድሆታትን ንምፍትሖም ዝተወስዱ ስጉምትታትን፣ ከምኡውን ንቕሓት ተምሃሮ ክብ ንምባል ዝተኻየዱ መደባት ዝምልከቱ ጸብጻባት ቀሪቦም። ብመሰረት እቶም ጸብጻባት፣ ኣብ ናይ ሎሚ ዓመት ወፍሪ መጠን ብኩራት ተምሃሮ 12 ሚእታዊት ምንባሩ፣ ኣብ ዝተፈላለያ ኣብያተ ትምህርቲ ብሓፈሻ፣ ኣብ ኣብያተ ትምህርቲ ዞባ ደቡብ ድማ ብፍላይ ሓያል ጻዕርን ቀጻሊ ምክትታልን ዝተኻየደሉ ናይ ምግራብ መደብ ጽቡቕ ውጽኢት ከም ናይ ሎሚ ዓመት ወፍሪ መዕ ስርሓት ከም ዘካየዱ ኣብሪሁ። ተምሃሮ ካብ ዘሰላሰልዎ ስርሓት እቲ 95 ሚእታዊት ኣብ ምዕቃብ ማይን ሓመድን ዘተኮረ ምንባሩ፣ በዚ ድማ 495,000 ፈልስታት ከም ዝተተኽለ ዘነጸረ ኣቶ ፍትዊ፣ እቲ ዝተረፈ ምጽጋን ናውቲ ኣብያተ ትምህርትን ድሕነት ትራፊክን ከም ዘጠቓልል ኣረዲኡ። ኣብ መወዳእታ፣ ንኣድማዕነት ናይቲ መደብ ቀረብ መሳርሕታት ኣቐዲሙ ክወሓስ፣ ኩለን ኣካላት መንግስትን ህዝብን ኣብቲ ወፍሪ ብናይ ዋንነት መንፈስ ክሰርሑ፣ ዝተመሓየሸ ውጽኢት ዝርከቦ ለውጢ ኣብ ኣሰራርሓ ንምትእትታው ክሕሰበሉ፣ ምትብባዕ ኣብነታውያን ተምሃሮን ኣብያተ ትምህርትን ድማ ክድፍኣሉ ዝብሉን ካልኦትን ርእይቶታት ቀሪቦም። ዝበጽሓና ጸብጻብ ጋዜጠኛ ሊድያ ተኽለማርያም ኣወሃሂዳቶ ኣላ። ብ23 ሕዳር ዝተኸፍተን ብልዑል ሱታፌን ሃገራዊ መንፈስን ክካየድ ዝቐነየን ፈስቲቫል ማሕበረኮም ኤርትራውያን ነበርቲ ቀጠር ተዛዚሙ። እቲ ፈስቲቫል ኣብ ህልው ኩነታት ሃገርን መደባት መኸተን ዘተኮረ ሰሚናር፣ ንባህላዊ ብዙሕነት ህዝቢ ኤርትራ ዘንጸባርቑ ምርኢት ቁሸት ዞባታት፣ ኢደ ጥበባዊ ስርሓት፣ ባህላዊ መሰናድኦታትን ስእላዊ ምርኢትን ዘጠቓለለ እዩ ነይሩ። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ንተሳተፍቲ ኣብ ዝገበሮ ሰሚናር፣ ኣብዚ ግዜ እዚ ብውህደት ህዝብን መንግስትን ዓበይቲ ልምዓታዊ ግባእ ኣገንዚቡ። ዓመት መጸ ዝካየድ ፈስቲቫል ሓቀኛ ምስሊ ኤርትራ ኣብ ምንጽብራቕን ሓድነት ዜጋታት ኣብ ምትራርን ድልድል ኮይኑ ይቕጽል ከም ዘሎ ዝገለጸ ኣምባሳደር ዓሊ፣ ኣብ ናይ ሎሚ ዓመት ፈስቲቫል እቲ ዝድለ መልእኽቲ ብዝግባእ ክመሓላለፍ ከም ዝተኻእለ ገሊጹ። ተሳተፍቲ ብወገኖም፣ ተመሳሳሊ መደባት ምውዳብ ምስ ሃገሮም ንዘለዎም ጥምረት ዘደልድል ስለ ዝኾነ፣ ብዝሰፍሐ ክቕጽል ብምልባው ኣብ ኩሉ ሃገራዊ መደባት ካብኦም ዝሕተት ከማልኡ ዘለዎም ድልውነት ኣረጋጊጾም። ፈስቲቫል ማሕበረኮም ኤርትራውያን ነበርቲ ቀጠር፣ ካብ ኤርትራ ዝኸደት ጉጅለ ባህሊ ሳሊና ብዘቕረበቶ ባህላዊ ምርኢት ደሚቑ ነይሩ። ኣብ ዞባ ዓንሰባ ንውጽኢት ሃገራዊ መርመራ ሻምናይ ክፍሊ ናይ ዓመተ ትምህርቲ 2016-2017 ዝግምግም ርክብ ተኻይዱ። ጋዜጠኛ ተስፋንኪኤል ገብረየሱስ ብመልክዕ ጸብጻብ ንዘዳለዎ ትሕዝቶ ሻም ተወልደ ከቕርቦ እዩ። ኣብ ዞባ ዓንሰባ ናይ ዓመተ ትምህርቲ 2016-2017 ውጽኢት ሃገራዊ መርመራ ሻምናይ ክፍሊ ዝግምግም ርክብ ብ26 ሕዳር ኣብ ከተማ ከረን ተኻይዱ። ኣብቲ ዝተኻየደ ኣኼባ ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ወኪል ሃገራዊ መርመራ መምህር ሓምድ ዑስማን ሰዓዲን ኣብ ዘቕረቦ መብርሂ፣ ቅድሚ 7 ዓመታት ዝተመዝገበ መጠን ምሕላፍ 75 ሚእታዊት ምንባሩ፣ ኣብ ዝሓለፈ ዓመታት ግን እናተሓተ ክመጽእ ምጽንሑ ብምጥቃስ፣ ኣብያተ ትምህርቲ ደቂቕ መጽናዕቲ ክገብራ ኣተሓሳሲቡ። ወኪል ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ መሓመድ ዑመር ዓብደላ ብግድኡ፣ እቲ ኣኼባ ንዝነበረ ድኽመታት ኣለሊኻ እወታዊ ለውጢ ንምምጻእ ሓጋዚ ምዃኑ ጠቒሱ፣ ብቐንዱ ንብቕዓት መምህራንን ተምሃሮን ዝፍትሽ ኣሰራርሓ ክተኣታቶ ከም ዘድሊ ኣረዲኡ። ምውፋር ተምሃሮ ኣብ ንግዳዊ ንጥፈታት፣ ኣብ ምጅማር ትምህርቲ ብወገን መምህራን ዝረአ ምድንጓያት፣ ሸለልትነት ወለዲ፣ ልሕሉሕ ምቁጽጻርን ምክትታልን ርእሰ መምህራንን ሱፐርቫይዘራትን፣ ከምኡውን ድኻም ኮሚተ ወለዲ ካብቶም ነቲ ውጽኢት ብኣሉታ ዝጸልዉ ዘለዉ ምዃኖም ኣብቲ ኣኼባ ተገሊጹ። ኣብ 2016 ብዞባ ደረጃ 49 ሚእታዊት ዝነበረ ተሳታፍነት ደቂ ኣንስትዮ ኣብዚ ዓመት እዚ ናብ 50 ሚእታዊት እኳ እንተዓበየ፣ ኣብ ንኡስ ዞባታት ኣስማጥ፣ ገለብ፣ ሓልሓል፣ ብፍላይ ከኣ ኣብ ኣሕዳሪት ቤት ትምህርቲ ቦርዲን ኣስማጥ ተሳታፍነት 20 ሚእታዊት ጥራይ ምህላው ክጥቀስ እንከሎ፣ ነዚ ንምዕራይ ስሩዕን ውሁድን ጎስጓስ ናይ ኩሎም ዝምልከቶም ኣካላት ከም ዘድሊ መዘኻኸሪ ቀሪቡ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዘስምዖ ቃል፣ ኣብ ምዕዋት መደባት ትምህርቲ ርእሰ መምህራን፣ ኮሚቴታት ኣብያተ ትምህርቲ፣ መምህራንን ኮምን ግቡእ ተረኦም ክጻወቱ፣ ኩለን ኣካላት ድማ ክተሓባበራ ብምጽዋዕ፣ ኣብ ማእከላይ ደረጃ ዝምህሩ ብሉጻት መምህራን ኣለሊኻ ንዝተወሰነ ዓመታት ኣብ መባእታ ከም ዝምህሩ ክግበር ኣተሓሳሲቡ። ኣብቲ ኣኼባ ሓለፍቲ ክፍልታትን ሃገራውያን ማሕበራትን ዞባ ዓንሰባ፣ ሓለፍቲ ጨንፈር ሚኒስትሪ ትምህርትን ንኡሳን ዞባታትን፣ ሱፐርቫይዘራት፣ ርእሰ መምህራን፣ ወለድን ዝርከቦም ኣስታት 350 ተሳተፍቲ ተረኺቦም ነይሮም። ሰንዓፈ ምምሕዳር ከባቢ መዝባ ዝጸንሐ ጸገም ንምፍታሕ ብዝተወስደ ስጉምቲ ንማእከላይን ካልኣይን ደረጃ እተገልግል ሓዳስ ቤት ትምህርቲ ተሃኒጻ። ርእሰ መምህር ናይታ ቤት ትምህርቲ መምህር ምስግና ይከኣሎ ንኤሪና ኣብ ዝሃቦ ሓበሬታ፣ እዛ ኣብዚ ዓመት እዚ ኣገልግሎት ዝጀመረ ሓዳስ ቤት ትምህርቲ 24 መምሃሪ ክፍልታት፣ ኣብያተ ጽሕፈት፣ 300 ፊስቶ ዝሕዝ መኸዘኒ ማይ፣ ከምኡውን ንተምሃሮን መምህራንን ዓይኒ ምድርን ቀጽርን ዘጠቓለለት ብምዃና፣ ኣብ መስርሕ ምምሃርን ምስትምሃርን መሰርሆ ፈጢራ ከም ዘላ ሓቢሮም። እታ ቤት ትምህርቲ ኣብ ሓደ እብረ ክሳብ 1500 ተምሃሮ ክተእንግድ ከም እትኽእል ዝሓበረ መምህር ምስግና፣ ካብ ሓሙሽተ ምምሕዳራት ከባቢ ንዝመጹ ተምሃሮ ዓቢ ፍታሕ ገይራ ከም ዘላ ኣረዲኦም። ማእከላይን ካልኣይን ደረጃ ቤት ትምህርቲ መዝባ ሎሚ ዓመት 322 ደቂ ኣንስትዮ ዝርከቦም 659 ተምሃሮ ተቐቢላ ኣገልግሎት ትህብ ከም ዘላ ወኪል ኤሪና ሓቢሮም። ስፖርታዊ ንጥፈታት ሕማማት ብምክልኻል ጥዑይ ኣካል ንምውናን ዝህልዎ ተራ ልዑል ስለ ዝኾነ ብዝለዓለ ክድፍኣሉ ከም ዝግባእ እዮም ሰብ ሞያ ጥዕና ብቐጻሊ ዝጉስጉስሉ። ኣብዚ መዳይ እዚ ህላወ ብቑዓትን ምቹኣትን ትካላት ጂምናዝዩም ወሳኒ እዩ። ኣብነት ናይዚ ኣብ ኣስመራ ተደኲነን ዝርከባ ትካላት ጂምናዝዩም እየን። ጋዜጠኛ ሸዊት ገብረብርሃን ዘዳለወቶ ጸብጻብ ይስዕብ። ትካላት ጂምናዝዩም ባህሊ ስፖርት ብምኹስኳስ ጥዑይ ዜጋ ኣብ ምፍራይ ልዑል ኣገዳስነት ከም ዘለወን ተገልገልቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ስፖርት ኣብ ጥዕናን ምሕዳስ መንፈስን ወዲ ሰብ ዘለዎ ኣገዳስነት ርዱእ ኣብ ርእሲ ምዃኑ፣ ሕማማት ኣብ ምክልኻልን ብቑዕ ኣካላት ኣብ ምውናንን እውን ዓቢ ኣስተዋጽኦ ከም ዘለዎ ካብ ተመክሮኦም ሓቢሮም። ካብ ክሳደይ ንታሕቲ ብምሉእ ልሙስ እዩ ነይሩ። 3 ዓመት ከኣ ኣብ ዓራት ደቂሰ። ድሕሪ 3 ዓመት እግዚኣብሔር ይመስገን መቸም ዳርጋ ብክልተ ምርኩስ ተተይ እንዳበልኩ ናብዚ መፅየ። ድሕሪ 6 ወርሒ ባዕለይ ናብ ብሽክለታ ክድይብ ጀሚረ። ኣካላዊ ምንቅስቓስ ምዝውታር ካብ ዝኾነ ወልፊ ነጻ ንኽትከውን እውን ዓቢ ግደ ከም ዘለዎ ዝጠቐሱ እቶም ወሃብቲ ርእይቶ፣ ሕብረተሰብ ብሓፈሻ መንእሰያት ድማ ብፍላይ ንዘለዎም ግዜ ንጥዕንኦም ረብሓ ኣብ ዝርከቦ ንጥፈታት ከውዕልዎ ተላብዮም። ጂምሲ ከምዚ ሓደ ሓደ ሰባት እንታይ ኣለዎም፣ ናይ ትርፊ ሰዓት ወይ ከኣ ብሓኪም ዝተኣዘዘልካ ትመጾ ነገር ይመስሎም። ወፍሪ ብጥዕና ስለ ዝኾነ ከኣ ኩሉ ሰብ ክመጾ ዘለዎ እዩ። ጽባሕ ንግሆ ብሓኪም ክሳዕ ኪድ ትበሃል። ኣክቹዋሊ ርዱእ ነገር እዩ። ምንቅስቓስ ክተጉድል ከለኻ ብኡ መንጽርካ ናቱ ዝኾነ ኣሉታዊ ሳዕቤናት ስለ ዘለዎ ንመዓልቲ 1 ሰዓት ዝስእን ሰብ ከም ዘየለ I'm sure። ኩሉ ግዜ ስፖርት ኣቋሪጸ ኣይፈልጥን እየ። ብጣዕሚ እየ ስፖርት ዝፈቱ። ጥዕናይ ድማ ኩሉ ግዜ ሙሉእ እዩ። ንኩሉ ሲ ክመጽእ ስፖርት ክሰርሕስ ይብል ኣነ። ንእሽተይ ዓብሲ ይሕብር ማለት እዩ። ንሳቶም ኣስዒቦም፣ ቁጽሪ ማእከላት ጂምናዝዩም ገና ውሱን ከም ዘሎ ብምጥቃስ፣ ዝምልከቶ ኣካል እዘን ማእከላት ንኽስስና ኣቓልቦ ክገብረለን ጸዊዖም። ምስ ጥዕናዊ ጸገም ዝመጹ ተገልገልቲ ጥዕናኦም ተመሓይሹ ክትርኢ እንከለኻ ኣገዳስነት ኣካላዊ ምንቅስቓስ ኣዝዩ ይበርሃልካ ዝበሉ መምሃራን ብወገኖም ኣብ ትካላቶም ናይ ምትንታት ጸገም፣ ምጭብባጥ ጭዋዳታት፣ ሕማም ሽኮርያን ካልኦት ሕማማትን ዘለዎም ከም ዝመጹ ብዝገብርዎ ጻዕሪ ድማ ጥዕናኦም ከም ዝመሓየሽ ኣብሪሆም። ብባትሪ ብምርኩስ ክልተ ምርኩስ ገይሮም ዓበይቲ ሰብኡት መጹ። ሕጂ እቲ እግሮም ኣይንቀሳቐስን እዩ። ኣኹሉ ጥራይ ጎተት ድብል ኣብ መሬት እምበር ብርኪ ክዕጸፍ ኣይክእልን እዩ ካብቲ ደጋጥመና። ሕጂ ኣብዚ ናይ ገዛ እዚ ብዙሕ መሳርሒ ስለ ዘሎ ብኡ በቲ ጣዋሊ እንዳገበርካ ማርሻቤዲ ከመይ ይድይብ፣ ካብ ሓደ ማርሻቤዲ እውን ናብ ክልተ ማርሻቤዲ ብራኸኡ ከም ዘለዎ ምስ ገበርካ እቲ ኣካል ብልክዕ ተንቀሳቒሱ፣ ዳርጋ ክልተ በትሪ ናይ ምርኩሶም ገዲፎም ዝኸዱ ሰባት ኣለዉ ናብዚ ማለት እዩ። ጻማና እሱ እዩ፣ ሕሙም ክጥዕየና፣ ስቴፕ ዘይክእል ከምዚ ክኽእለና፣ ዝኾነ ጸቕጢ ዘለዎ ሰብ ኣብዚ መጺኡ ከምዚ ኮይነ ገጂፈ ነይረ፣ ብፍላይ ደቂ ኣንስትዮ ክንድዚ ጎዲለ ክብላ እንከለዋ ከምዚ፣ ዋእ፣ ብጣዕሚ ሕጉስ እምበር። ኣካያዲ ስራሕ ብሃማደኤ ዝውነን ማእከል ጂምናዝዩም ዓራግ ኣቶ ሳሙኤል ኣፈወርቂ ኣብ ዝሃቦ ሓበሬታ፣ ኣብ ኣገዳስነት ኣካላዊ ምንቅስቓስ ዝነበረ ርድኢት እናዓበየ፣ ብኡ መንጽር ድማ ቁጽሪ ተገልገልቲ እናበረኸ ይመጽእ ስለ ዘሎ፣ ነቲ ማእከልን ዝወሃብ ኣገልግሎትን ናይ ምስፋሕ መደብ ሓንጺጾም ይሰርሑ ከም ዘለዉ ሓቢሩ። እዛ ቀጽሪ እዚኣስ ኩሉ ነገር ዝርከባ ቀጽሪ ንምግባር ዝተሓዘ መደብ ኣሎ። ንሱ ዕዉት ኮይኑ ኣብ ዝሓጸረ ግዜ እቲ ቦታ ማስተር ፕላን ተሓንጺጹ ዳርጋ ኣብ ምድላው እዩ፣ ኣብ እቲ ስራሕሲ ኣብ ምድላው እዩ ዘሎ። ድሕሪ እዛ ትስዕብ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ እዕድም። ብ26 ጥቅምቲ ንኻልኣይ ግዜ ኣብ ዝተኻየደ ፕረዚደንታዊ ምርጫ ኬንያ ዝተዓወተ ኡሁሩ ኬንያታ ሎሚ 28 ሕዳር ቃለ ማሕላ ፈጺሙ። ኣብቲ ምርጫ 98 ሚእታዊት ድምጺ ብምርካብ ዳግማይ ዝተዓወተ ፕረዚደንት ኬንያታ ንዝመጽእ 5 ዓመታት ነታ ሃገር ክመርሓ እዩ። ፕረዚደንት ኬንያታ ኣብ ስነ ስርዓት ቃለ ማሕላ ኣብ ዘስምዖ መደረ ንቁጠባውን ጸጥታውን ትንሳኤ ሃገሩ ክሰርሕ ምዃኑ ቃል ኣትዩ። እዚ ከምዚ ኢሉ እንከሎ ደገፍቲ መራሒ ተቃዋሚ ሰልፊ ራይላ ኦዲንጋ ኣብ ጎደናታት ከተማ ናይሮቢ ብምውጻእ ተቃውሞኦም ክገልጹ ውዒሎም። ኣብቲ ኣጋጣሚ ኣብ መንጎ ሓይልታት ጸጥታን ሰልፈኛታትን ብዝተወልዐ ግጭት ብርክት ዝበሉ ሰባት ከም ዝቖሰሉ ማዕከናት ዜና ኣቃሊሐን። ኣብ ኬንያ ድሕረ ምርጫ ብዝውላዕ ግጭታት ሰብኣውን ጸጥታውን ክሳራታት ከም ዝወርድ ጸብጻባት ይጠቕሱ። ኣሜሪካ ኣብ ዒራቕን ሶርያን ኣዋፊራቶ ዘላ ቁጽሪ ሰራዊት ካብቲ ክግለጽ ዝጸንሐ ብዕጽፍታት ከም ዝዓቢ ተሓቢሩ። ብመሰረት ጸብጻባት መንግስታዊ ሰነዳት ኣብ ሶርያ ዘሎ ቁጽሪ ሰራዊት ኣሜሪካ ካብቲ ቤት ጽሕፈት ምክልኻል ኣሜሪካ ዝሕብሮ ብሰለስተ ዕጽፊ ከም ዝዛይድ ተፈሊጡ። እቲ ቤት ጽሕፈት ኣብ ሶርያ ኣስታት 500 ወተሃደራት ከም ዘዋፈረ እኳ ክገልጽ እንተጸንሐ፣ እቲ ልክዕ ቁጽሪ ግን ልዕሊ 1700 ምዃኑ ኣብቲ ሰነዳት ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ቤት ጽሕፈት ምክልኻል ኣሜሪካ ኣብ ዒራቕ ኣስታት 9000 ወተሃደራት ኣዋፊሩ እንከሎ፣ ኣስታት 5000 ከም ዘለዎ ክገልጽ ምጽንሑ እቲ ዝወጹ ጸብጻባት ኣቃሊዑ ኣሎ። ኣብ ሶማል ሰራዊት ከም ዘይብሉ ክገልጽ ዝጸንሐ ቤት ጽሕፈት ምክልኻል ኣሜሪካ፣ ኣስታት 500 ኣዋፊሩ ከም ዘሎ ኣብዚ ወርሒ እዚ ምእማኑ ኣይርሳዕን። ኢላ ክትክበር ብወግዒ ከም ዝኣወጀ ብ27 ሕዳር ተቓሊሑ። ከም ግዝያዊ ፕረዚደንት ዚምባብወ ኮይኑ ነታ ሃገር ዝመርሓ ዝተመዘ ኤመርሰን ምናንጋጓ ብ26 ሕዳር ቃለ ማሕላ ኣብ ዝፈጸመሉ ኣብ ዘስምዖ መደረ፣ ነታ ሃገር ንዝሓለፈ 37 ዓመታት ዝመርሐ ሮበርት ሙጋበ ኣብ ምምስራትን ምዕባለን ዚምባብወ ዓቢ ተራ ከም እተጻወተ ብምግላጽ፣ ኣብ ታሪኽ እታ ሃገር ብዘበርከቶ እጃም ክኸብርን ክምጎስን ከም ዝግባእ ሓቢሩ። ንዕለተ ልደት ሮበርት ሙጋበ ከም ሃገራዊ መዓልቲ መንእሰያት ናይ ምስያም ስጉምቲ መርኣያ ናይቲ ኣብ ልዕሊኡ ዘሎ ኣኽብሮት ምዃኑ ፕረዚደንት ሓድሽ ጸረ ሚሳይል ከም ዘማዕበለት ሓቢራ። እዚ ብፍላይ ሓጺር ርሕቀት ንዝውንጨፉ ሚሳይላትን ሮኬታትን ከምክን ዝኽእል ጸረ ሚሳይል ኣቐዲሙ ምስ ዝማዕበሉ ሚሳይላት ተወሃሂዱ ክሰርሕ ምዃኑ ኣዘዝቲ ሓይሊ ባሕሪ እስራኤል ገሊጾም። እቲ ጸረ ሚሳይል ንልዕሊ 90 ሚእታዊት ናይቲ ካብ ዕጡቓት ፍልስጤም ክመጽእ ዝኽእል መጥቃዕቲ ሮኬት ዕላምኡ ከይወቕዐ ከፍሽሎ ተኽእሎ ከም ዘለዎ እቶም ኣዘዝቲ ወሲኾም ሓቢሮም። በዚ ድማ እቲ ዘመናዊ ተባሂሉ ዘሎ ኣጽዋር ጸጥታ ማያዊ ግዝኣት እስራኤል ኣብ ምውሓስ ልዑል ተራ ከም ዘለዎ ተገሊጹ ኣሎ። እስራኤል ኣቐዲማ ሓያሎ በብዓይነቶም ጸረ ሚሳይላት ከም ዘማዕበለት ዝፍለጥ ኮይኑ፣ ይፍለጥ።